الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ቀዳእ ናይ ረመዳን ከለኒ ካልኣይ ረመዳን ኣርኪቡኒ፣ ሕጂ ከመይ እየ ዝቐድዮ ዝብል ሕቶ ኣሎ። ፊድያ ኸኣ እንታይ ኣለዎ ንዝብል፣ ኣወለን ከምቲ ረቡና ዓዘ ወጀል ዝበሎ፣ فمن كان منكم مريضا أو على سفر فعدة من أيام أخر። ሓደ ሰብ ብዕዙር ሸርዒ ብሕማም ድዩ ብመገሻ ድዩ እንተ ደኣ ኣፍጢሩ ነይሩ ኮይኑ፣ فعدة من أيام أخر፣ ብድሕሪ ረመዳን ደሎ ክጸሞ ግዴታ እዩ ማለት እዩ። ላኪን ከይጸሞ ከሎ ካልኣይ ረመዳን እንተ ደኣ ኣርኪብዎ፣ እታ ኣርኪባቶ ዘላ ረመዳን ምስ ጾመ፣ ነተን ናይ ቅድሚ ሕጂ ድማ ድሕሪ እቲ ሓድሽ ረመዳን ይቐድዮ ማለት እዩ። ገለ ዑለማ እንታይ ይብሉ? ናይቲ ዘደንጉዮ ድማ ፊድያ ኣለዎ። እንተ ደኣ እተን ቀዳእ ዝነበርኦ 20 መዓልቲ ወይ 30 መዓልቲ እንተ ደኣ ኮይነን፣ ክንድተን መዓልቲ ዝቐድየን ዘሎ ክንደአን ድማ ፊድያ የውጽእ ንመሳኪን ማለት እዩ። ብማዕና ናይ 20 መዓልቲ እንተኾይነን 20 መሳኪን የብልዕ። እቲ ፊድያ ምስቲ ስያም ብሓንሳብ ተተሓሒዙ ክኸውን ኣለዎ ኣይበሃልን እዩ። ተደልዩ ቅድም ይቐዲ፣ ተደልዩ ቅድም ፊድያ የውጽእ፣ ጸገም የብሉን። እታ ቀንዲ ቀዳእ ክቐድዮ ኣለዎ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ እዛ ዱዓ፣ اللهم بارك لنا في رجب وشعبان وبلغنا رمضان ትብል ሓዲስ ሰሒሕ ድዩ ዝብል ኣሎ። ላ፣ እዚ ሓዲስ ሰሒሕ ኣይኮነን። ነቢ ዓለይሂ ሰላቱ ወሰላም ዝበልዎ ዱዓ ኣይኮነን ኣብ ረጀብ ምስ ኣተወ። ላኪን እንተ ደኣ ሓደ ሰብ ሱና ከም ዘይኮነ ፈሊጡ ዱዓ ጠይብ ኢሉ፣ ሊኣኑ እቲ ኣብኡ ዝርከብ ዱዓ፣ ዱዓ ጠይብ እዩ። ሓደ ሰብ ድማ ያ ረብ ረመዳን ኣብጽሓና፣ እዚ ዘለናዮ ወርሒ እውን ባርኸልና ኢሉ ንረቢ ስብሓነሁ ወተዓላ ክልምን ካብቲ ፍቱው ዝኾነ ዱዓታት እዩ። እንተኾነ ግን ከም ናይ ረሱል ዓለይሂ ሰላቱ ወሰላም ዝበልዋ ዱዓ ግን ኣይኮነትን። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ولا تزر وازرة وزر أخرى ዝብል እንታይ እቲ ማዕና ናቱ ዝብል፣ ኣወለን እዛ ኣያ እዚኣ ኣብ ኣርባዕተ ሱራታት ናይ ቁርኣን ተጠቒሳ ኣላ። ኣብ ሱረት ፋጥር መበል 18፣ ከምኡ ድማ ኣብ ሱረት ኣልኣንዓም መበል 164፣ ከምኡ እውን ኣብ ሱረት ኣልኢስራእ መበል 15፣ ከምኡ እውን ኣብ ሱረት ዙመር መበል 7 ኣያ ተጠቒሳ ኣላ ማለት እዩ። ولا تزر وازرة وزر أخرى። እዚ ኢኽባር እዩ ናይ ረቡና ዓዘ ወጀል ብዛዕባ ኣብ የውም ኣልቅያማ ዝኸውን ኩነታት፣ እቲ ጀዛእ፣ እቲ ክፍሊት በቲ ናይ ረቢ ስብሓን ወተዓላ ሕክማን ዓድል ፍትሕን እዩ። ኩላ ነፍሲ ድማ تجازى بأعمالها إن خيرا فخيرا። ኩሉ ነፍሲ ድማ በብታ ዝሰርሓታኣ ትኽፈል፣ እንተ ደኣ ኸይር ኮይኑ ኸይር፣ وإن شرا فشر، وأنه لا يحمل من خطيئة أحد على أحد። ሓደ ናይ ሓደ ዝስከሞ ዘንቢ የለን። وهذا من عدله سبحانه وتعالى፣ ካብቲ ፍትሒ ናይ ረቢ ስብሓነሁ ወተዓላ እዩ። ረቡና ዓዘ ወጀል ከምቲ ኣብ ካሊእ ኣያት እውን ዝበሎ፣ كل نفس بما كسبت رهينة ኢሉ። ብማዕና كل نفس مرتهنة بعملها الصالح والسيء፣ ኩሉ ነፍሲ እታ በታ ዝሰርሓታ ብኣኣ እያ ትተሓዝ ማለት እዩ። ኢዘን ሓንቲ ነፍሲ ናይ ካሊእ ዘንቢ ኣይትስከምን እያ። ኩሉ ነፍሲ በብናታኣ ሕሳብ ዘለዋ ኣተረድእ ማለት እዩ። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ብምንቅጥቃጥ መሬት ወይ ባሕሪ ውሒጥዎ ዝመውት ሰብ እንታይ እዩ ሕኩም ናቱ ውሳኔኡ ዝብል ሕቶ ኣሎ። ጠብዓን ዑለማ እንታይ ይብሉ? ካብቶም ረሱል ዓለይሂ ሰላቱ ወሰላም ሹሃዳእ ዝቆጸርዎም ገዛ ፈሪስዎ ዝሞተ እዚ ሸሂድ ኢሎም። እቲ ምንቅጥቃጥ መሬት ከ ምስኡ ድዩ ዝኣቱ ምስ በሉ፣ ነዓም፣ ምንቅጥቃጥ መሬት ሃድም ስለ ዘለዎ ምስኡ እዩ ዝኣቱ ይብሉ ማለት እዮም። ولذلك ነቢ عليه الصلاة والسلام في حديث أبي هريرة المتفق عليه الشهداء خمسة ኢሎም፣ ሹሃዳ ሓሙሽተ ኣለዉ ኢሎም ነቢ عليه الصلاة والسلام። المطعون ኢሎም፣ والمبطون والغريق وصاحب الهدم والشهيد في سبيل الله። المطعون፣ ሕማም ጣዑን ኣትዩ፣ ተላባዒ ሕማም ዝቐትሎም ሰባት እዚኣቶም ካብቶም ሹሃዳ እዮም። ብናይ ከብዲ ሕማም ዝመውት ድማኒ ሸሂድ እዩ። ከምኡ እውን ዝጠሓለ ሰብ፣ እዚ እውን ሸሂድ ኢሎም። ከምኡ እውን وصاحب الهدم፣ ገዛ ፈሪስዎ ዝመውት ሰብ ድማኒ እዚ እውን ሸሂድ ኢሎም። ከምኡ ድማ እቲ ፍሉጥ الشهيد في سبيل الله፣ ኣብ ማዕረካ፣ ኣብ ኲናት ምእንቲ ዲን ኢሉ፣ ምእንቲ ሸርዒ ኢሉ ዝቃለስ፣ እዚ ድማኒ ሸሂድ ኢሎም። إذن ሹሃዳ ሓሙሽተ፣ المطعون والمبطون والغريق وصاحب الهدم والشهيد في سبيل الله ኢሎም ነቢ عليه الصلاة والسلام። ስለዚ ነዓም ምስኣቶም እቱዋት እዮም፣ ምስቶም ሹሃዳ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ነፍሱ ምስ ተሓጸበ ገና ክዳኑ ከይለበሰ እንከሎ ውዱእ ክገብር ይፍቀድ ዶ ዝብል ሕቶ ኣሎ። ነዓም፣ ሓደ ሰብ እንተ ደኣ ነፍሱ ተሓጺቡ ካብ ጀናባ ይኹን ወይ ድማኒ ንነፍሱ ክጸሪ ኢሉ ተሓጺቡ ውዱእ ክገብር እንተ ደኣ ደልዩ፣ ኣብኡ ከሎ ውዱእ ክገብር ይኽእል እዩ ማለት እዩ። لأنه كشف العورة፣ ኣብ ውዱእ እንዳገበርካ ከለኻ كشف العورة من نواقض الوضوء፣ ካብቲ ንውዱእ ዘፍርስ ኣይኮነን። وليس من شروط الوضوء፣ ካብቲ ሸርጢ ናይ ውዱእ ستر العورة ኣይኮነን ማለት እዩ። ستر العورة ኣብ ሰላት እዩ እቲ ሸርጢ ዝኸውን። والله أعلم وصلى الله وسلم على نبينا محمد። لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ነቢይና ሙሐመድ عليه الصلاة والسلام ملة إبراهيم ንኽሕዙ ተኣዚዞም። ኩሎም ኣንብያ ሓደ ዶ ይኮኑን? ንምንታይ ከ ፍሉይ ዝገብሮ ነገር ኣሎ ድዩ ንኢብራሂም عليه السلام ዝብል ሕቶ ኣሎ። أولا ነቢይና ሙሐመድ اتباع ملة إبراهيم ተኣዚዞም፣ هذا أمر الله፣ እዚ ትእዛዝ ናይ ረቢ እዩ። أن اتبع ملة إبراهيم حنيفا ተባሂሎም። ላኪን ካብቲ ዘየጠራጥር ኩላቶም ኣንብያ على فطرة الإسلام እዮም። ኣብታ ዳዕዋ ናይ ተውሒድ፣ ኣብታ ናይ لا إله إلا الله ትብል፣ ንሓደ ኣላህ ጥራሕ ዒባዳ ግበሩሉ ትብል፣ ኩላቶም ኣብኣ ሓደ እዮም። ወላ እኮ እቲ ሸራኢዕ እንተተፈላለዩ፣ ኣብታ ናይ ተውሒድ ግን ሓንቲ እዮም። والله عز وجل ድማኒ ዙርያ ናይ ኣንብያ ድማኒ ኣብ ናይ ሰይድና ኑሕን ኣብ ናይ ሰይድና ኢብራሂምን እዩ ገይርዎ። ولقد أرسلنا نوحا وإبراهيم وجعلنا في ذريتهما النبوة والكتاب ኢሉ። ሰይድና ኢብራሂም እውን ካብ ሺዓ ናይ ኢብራሂም እዮም፣ ካብቶም ጀማዓ ወይ ድማ ካብቶም ተኸተልቲ ናይ ሰይድና፣ ናይ ኑሕ እዮም። سلام على نوح في العالمين ኢሉ ربنا عز وجل። ብድሕሪኡ وإن من شيعته لإبراهيم ኢሉ። ኣይ ካብቶም ተኸተልቲ ናይ ሰይድና ኑሕ እውን ሓደ ኢብራሂም عليه السلام እዩ። النبي عليه الصلاة والسلام ሒዞሞ ድመፁ ድማኒ ዲን ጠሪቅ ናይቶም ቀዳሞት ዝነበሩ ንሳ ኣታ ዲን ማለት እዩ። شرع لكم من الدين ما وصى به نوحا። እቲ ዲን ተኣዚዝኩሞ ዘለኹም ከምቲ رب العالمين ወስያ ንኑሕ ተኣዘዞ ከምኡ እዩ። እዚ ኣብ ሱረት ሹራ ዘላ፣ شرع لكم من الدين ما وصى به نوحا والذي أوحينا إليك፣ ኣይ يا رسول الله صلى الله عليه وسلم፣ ናባኻ እውን ልኢኽናዮ ዘለና ዋሒ ድማኒ፣ والذي أوحينا إليك وما وصينا به إبراهيم وموسى وعيسى أن أقيموا الدين ولا تتفرقوا فيه። الله عز وجل ኢብራሂም عليه السلام ብዙሕ ጸገማት ያዕኒ ረኺቡ፣ ኣላሁ ዓዘ ወጀል ድማኒ ደረጃ ናቱ ድማኒ ክብ ኣቢልዎ። ኩሎም ንሕና ተኸተልቲ ዲን ኢና ዝብሉ ድማኒ ንሕና ኣትባዕ ናይ ኢብራሂም ኢና እዮም ድብሉ። ኣብ ታሪኽ እንድሕር ደኣ ርኢና ኣልየሁድ ወነሳራ ወላ እውን ሙሽሪኪን ኣልዓረብ ከይተረፉ ንሕና ኣትባዕ ናይ ኢብራሂም ኢና ኢሎም እዲዓ ገይሮም። ረቡና ዓዘ ወጀል ብዛዕባኡ ኣብ ሱረት ኣሊ ዕምራን እንታይ ኢሉ ክምልሰሎም እንከሎ፣ "ما كان إبراهيم يهوديا ولا نصرانيا ولكن كان حنيفا مسلما وما كان من المشركين." ኣላሁ ዓዘ ወጀል ንሰይድና ኢብራሂም ፍልይ ኣቢሉ፣ "قل صدق الله فاتبعوا ملة إبراهيم حنيفا" ኢሉ ኣብ ሱረት ኣሊ ዕምራን። ንምንታይ ፍልይ ዘበሎ ገለ ክጠቕሱ ከለዉ ዑለማ፣ ኢብራሂም ዓለይሂ ሰላም ኣብ ተውሒድ ንምዝርጋሕ ብዙሕ ጸገማት ዝረኸቡ እዮም። ብዙሕ ኢብትላእ ኣብ ሓዊ ክሳብ ዝኣትዉ፣ ከምኡ ድማኒ ካብቲ ረበል ዓለሚን በላእ ዓብዪ ፈተነ ዘውረደሎም እውን ውላዶም ንኽሓርዱ እውን ኣዚዝዎም ነይሩ። ከምኡ እውን ኣላሁ ዓዘ ወጀል ያዕኒ እቶም ዝበዝሑ ኣንብያ ካብ ዙርያ ናይ ሰይድና ኢብራሂም ገይርዎም፣ ወሰይድና ሙሓመድ ዓለይሂ ሰላቱ ወሰላም ድማ ምን ዙርየት ኢብራሂም እዮም። ወሊዛሊክ ኣቡል ኣንብያ ተባሂሎም ይፍለጡ። ረቡና ዓዘ ወጀል "ملة أبيكم إبراهيم" ኢሉ፣ "وما جعل عليكم في الدين من حرج ملة أبيكم إبراهيم." ገለ 18 ኣንብያ ዝኾኑ ካብኣቶም እውን ነቢና ሙሓመድ ዓለይሂ ሰላቱ ወሰላም ካብ ዙርያ ናይ ሰይድና ኢብራሂም እዮም። ከምኡ እውን ኣላሁ ዓዘ ወጀል ንረሱል ዓለይሂ ሰላቱ ወሰላም "أن اتبع ملة إبراهيم حنيفا وما كان من المشركين" ኢልዎም። ካብቲ ዱዓ ናይ ረሱል ዓለይሂ ሰላቱ ወሰላም ንግሆን ምሸትን ዱዓ ኣዝካሩ ሰባሕ ወልመሳእ እውን ካብቲ ሓደ ንብሎ ድማኒ "أصبحنا على فطرة الإسلام وعلى كلمة الإخلاص وعلى دين نبينا محمد صلى الله عليه وسلم وعلى ملة أبينا إبراهيم حنيفا وما كان من المشركين" ድብል ዱዓ እውን ንግሆን ምሸትን ንሕና እውን ኣትባዕ ናይ ኢብራሂም ምዃንና እውን ንገልጸሉ ኣለና ማለት እዩ። ኢዘን ኢብራሂም ዓለይሂ ሰላም ብዙሕ ነገራት ፍልይ ኣቢልዎም፣ ሸሪዓ ናይ ረሱል ዓለይሂ ሰላቱ ወሰላም ድማኒ ብዙሕ ግዜ ምስቲ ናይ ሰይድና ኢብራሂም ዳርጋ ሓደ ዓይነት ዝተተሓዘ ኣለዎ። والله أعلم وصلى الله وسلم على نبينا محمد. ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ዓንድታት ኣብ መስጊድ ዘሎ ኣብ መንጎኻ እንተ ደኣ ኮይኑ ኣብቲ መስርዕ ኣብኡ ክትሰግድ ንዕኡ ዝኽልክል ሓዲስ ዝተጠቐሰ ኣሎ ድዩ ዝብል ሕቶ ኣሎ። ነዓም፣ ሰይድና ኣነስ እብኒ ማሊክ ረዲየላሁ ዓንሁ እንታይ ይብሉ? كنا نتقي هذا على عهد رسول الله صلى الله عليه وسلم። ኣብ ግዜ ረሱል ኣብቲ መስርዕ ክንሰግድ እንከለና ነቲ ዓንዲ ገዲፍና ወይ ብቕድሚኡ ወይ ብድሕሪኡ እቲ መስርዕና ነስተኻኽሎ ነይርና ይብሉ። ወሊዛሊክ እብኒ ሙፍሊሕ ዝተባሃሉ ረሕመቱላሂ ዓለይህ እንታይ ይብሉ? ويكره للمأموم الوقوف بين السواري። ሓደ ሰብ እንዳሰገደ እንከሎ ማእሙም ኮይኑ ንኢማም ተኸቲሉ እቲ ዓንዲ ኣብ መንጎ ክገድፎ የብሉን፣ ወይ ቀዲምካ ወይ ድማ ብድሕሪኡ ክትከውን ኣለካ። ንምንታይ እንተ ደኣ ተባሂሉ፣ لأنها تقطع الصف፣ ነቲ መስርዕ ይኸልፎ ስለ ዘሎ ማለት እዩ። ላኪን እንተ ደኣ ሰብ ብዝሒ ኣሎ ኮይኑ እሞ ድማ ወይ እቲ መስርዕ ኣብ ከምኡ ተሰሪዑ ጸኒሖምኻ፣ ንስኻ ድማ ንድሕሪ እቲ ዓንዲ ቀጺልካ ክትሰግድ ጸገም የብሉን ማለት እዩ። ላኪን እንተ ደኣ ገፊሕ መስጊድ ኮይኑ እሞ ድማ ሽዑ መስርዕካ ከተስተኻኽል እንከለኻ እቲ ዓንዲ ወይ ብቕድሜኻ ወይ ድማ ብድሕሪት ገዲፍካ ሰፍ ክትገብር እሱ እዩ እቲ ዝበለጸ። والله أعلم وصلى الله وسلم على نبينا محمد.